أرست الزنا منستير إندستري وجد هاجرنا قلقلو سافاري تغير مخاين مرأي بيت صحفة قدما منستر ركبوا سفرات حرشان إندستري بمنطل تغمط اللهم تلميذ برتات عفصات ما من مزقابهم تقليت الله روسيا مراقب طورا أب كوبا مسفارة في كبابي وطري كعسل مكبارو تقليت سلامتنا دي سبا كابز مدبرو استوديو تي في تقبلوا كبرات تخاتلتي نساعات زيز تدالو زيناتات حيزنا لكم قريبنا لنا زيناتات كيتاچو علوم ساخم كصنحه سناي مكتالنا كون لكم تمنيتايو فلما حصرت زيناتات امونغو ኢትዮ ጅቡቲ ዝግበሩ ክልቲያውን ቀጠናውን ርክባት ሓበራው ምርድዳ ክብ ዘብሉ እዮም ተባሂሉሎም ቀዳማይ ሚኒስትር አብይ አህመድ በሚኒስትር ጉዳያት ወጻኢ ጅቡቲ መሐመድ አሊ ዩሱፍ አቢሉካ ፕሬዝዳንት ጅቡቲ እስማኤል ዑመር ጌሌ ዝመጸ መልእኽቲ ተቀቢሎም ቶም ቀዳማይ ሚኒስትር ማሕበራዊ ሚዲያው ማብዘ መሐላለፍዎ መልእኽቲ ከምዚ ዝበለ ርክባት ኣብ ምምዕባል ክልቲያውን ቀጠናውን ጉዳያት ጠመተ በምግባር ንምዝርራብን ምትሕብባርን ሓበራው ምርድዳ ክብ ከብል ዝገብር ኢሎም ሚኒስቴር ኢንዱስትሪ ኣብ ውሽጢ ሃገርና ኣገልግሎት ሳፋሪ ዝተቐየራ መካይን ንመርአይ ንቤት ጽሕፈት ቀዳማይ ሚኒስትር ኣረኪቡ ሚኒስትር ኢንዱስትሪ ኣብ ውሽጢ ሃገር ንኣገልግሎት ምስክርካር ሳፋሪ ዝተቐየራ በዓል ሓደ ጋቢና ፒክኣፕ መካይን ንመርአይ ንቤት ጽሕፈት ቀዳማይ ሚኒስትር ኣረኪቡ ቱሪዝም ፕሮግራም ሪፎርም ሃገር በቆል ኢኮኖሚ ቅድሚት ካብ ዝተዋሃቦም ዓውድታት ሓደ ብምዃኑ لمعتنا وهب أገልግሎት ممحياش لون أبتعودي لمدي مدنفاع كل في عنفة تقرد كم زخنا تحبير الله بس حيز اللوم بهراو باركتات هافتين سازة قدامن أبزلوا إيتيوب على من سافاري مسفحفح تورستات مسحب وساني تكبر كم زخنون بيس حفظ قدما من سرافليتهم قدما من أبي أحمد أبو ورحلة كاتت كلتشن عصر شديشن أبو وان قمقام حدمي إتي معلتات بيت مخري من سرات توريزم أقلقلو زبا سافاري تشكر كرتي نخفريان منستر إندستري عم فتح محبهم ذكريهم بمسرة زيد ما منستر إندستري أبوش تهاجر ناب سافاري أقلقلوت مشكر كارت تغير بعل حدا قابينا بيك أب مخاين نمر أي زخونا نبيت صحفة قدما منستر ركبو تن مكاين سافاري أقلقلوت كميتوا غير كام ملوات كيدي أفريتا أبوش تهاجر بصفحات ناي ملوات لمدين عقمين كعبيو خمز خالو تحبير الله قدما منستر أبي أحمد أبتي سنة سرعات الخكب أبو كيدي سراح مفراي زساتفون عقمي زلو مافريتين أبتي كيدي مفراي نكساتفو أنفت هبام انجليز أبي إثيوبيا سجگر تكبرا سجگر فتحين محجاز قراص كم زخنت جليس علام انجليز أبي إثيوبيا ناتسالت أزركبو سعرتها سجگر فتحنا هاجراو زتن مدقاف قراص كم زخنت جليسا منستر ديتا امباسادر مسغان وارغا مسفليتي لغت انجليز اب قرن افريقان قيح بحرين اليسن بلاكبرن زتيوم ابزتوم دمام كلتاو ركب كلتين هاجرات واناو كونتات اثيوبيان اب كبابي قرن افريقا زلو سلامن صدتان كمون اب ايكونومياوي لمعات تخرت بمقبار تمايطوم بفلاي منغست انجليز اب قرن افريقا سلامن مرغان نمصا بعالم لخ محبر السباب بيلوم زغبرو صعرتات كمون نقدن انفستمنتن اب مسفحفح كحجزوم اب زكاللوم غدات زتيوم تن فليت الاختي ابتي وانزته اب اثيوبيا ناتسالت زركبو صعرتات سغغر فتحن هاجراو زتن مدغاف منغستي هاجرن قراص كم زخنا مرغ غاصن كابتي منستر زرخبنايو حبريتام اردي الله لعل 3 مليون زخونو زيغاتات ابوش تعدن وصان عدل سراح كم زتفطرلهم تغليصلهم ابز حلفو 10 توارح 2016 عام تمرت لعل 3 مليون زخونو زيغاتات ابوش تعدن وصان
ዕድል ስራሕ ከም ዝተፈጠረሎም ሚኒስትር ስራሕን ክእለትን ሙፈሪያት ካሚል ተዛሪበን እተን ሚኒስትር እቶም ዜጋታት ኣድላይ ክእለት ንክውንኑ ናይ ምብቃዕ ተግባር ጠመተ ከም ዝተዋሃቦ ገሊፀን ብፍላይ ዝሰልጠነ ሓይሊ ሰብ ናብ ወፃኢ ንምውፋር ኣድላይ ምድላዊ ትግበር ምጽንሑ ኣዘኻኺረን ስልጠና ካብ መሃብ ብተወሳኺ ብቑዓት ከም ዝኾኑ ወረቐት ምስክር ንከረክቡ ይግበራሉ ኢለን 314,000 ዜጋታት ኣብ ወፍሪ ስራሕ ወፃኢ ዓዲ ተረባሕቲ ምዃኖም ሓቢረን ተወፍሪ ስራሕ ዜጋታት ድሕንነቶም ዝረኽብዎ ረብሓን መሰልን ተሓልዩ ንክሰርሑ ኣብ ዘኽእል ኩነታት ምፍጻሙ ኣብሪህን ክብል ግልጋሎት ዜና ኢትዮጵያ ጸብጺቡላ 2,000 ማእኸላት ጥዕና ንምህናፅ ዘኽእል ስምምዕነት ተፈሪሙ ኣብ ዝተፈላለዩ ከባብታት ኢትዮጵያ 2,000 ማእኸላት ጥዕና ንምህናፅ ዘኽእል 4 ትካላት ሰነድ ስምምዕነት ተፈራሪሞም እቲ ስምምዕነት ዝፈረሙ ትካላት ሚኒስቴር ጥዕና ሚኒስቴር ደቂ ኣንስትዮን ማሕበራዊ ጉዳይን ዩኒቨርሲቲ ቦንጋን ምሕዝነት ንልምዓት ሩስያ ፓን ኣፍሪቃ ፐብሊክ ፕራይቬት ዝተባሃለ ግብረ ሰናይ ትካልን እዮም ብመሰረቲ ስምምዕነት ፕሮጀክት ን5 ዓመታት ከም ዝጸንሕን 2,000 ማእኸላት ጥዕና ንምህናፅ ከም ዝሰርሑ ሚኒስትር ዴኤታ ጥዕና ዶክተር ደረጀ ድጉማ ተዛሪቦም እተን ማእኸላት ብቐንዱ ኣብ ጥዕና ዴታትን ህፃናትን ኣረጋውያን መናእሰይ ከምኡውን ኣብ ወሊድ ክታበት ምጣነ ስድራን ጥዕና ስነ ተዋልዶን ማእኸል ብምግባር ከም ዝሰርሓ ምግላጾም ግልጋሎት ዜና ኢትዮጵያ ጸብጺቡላ ካብ ቴሌቪዥን ኢትዮጵያ በቀጥታ ፈኖ ናባኹም ዘብል ማዕድ ዜና ኢቲቪ ትግርኛ ምክትታልኩም ትርከቡ ክቡራት ተኸታተልቲ ዜናታት ናይ ቅጽለለው ሕዚ ድማ በዝርዝር ናብ ዝሓረናዮም ዜናታት ክንሰግር ኢና ምሳና ጽንሑ ዘፍራት ሕርሻን ኢንዱስትሪን ብመንጸር ዝተቐመጠሎም ትልሚ ዝበረታታ ኣፈጻጽማ መምዝጋቦም ተገሊጹላ ዝሓለፉ 10 ኣዋርሕ ኣፈጻጽማ ቀንዲ ዘፍራት ማክሮ ቁጠባ ገምጋም እናተኻየደ ይርከብ ንጸብጻብ ኣዝመራዊ ሞሴ ዳህብያሴን ኣብ ዝሓለፉ 10 ተዋርሕ ገምጋም ኣፈጻጽማ ቀንዲ ዓውድታት ሕርሻን ኢንዱስትሪን ኣብ ዘተባብዑ ውጽኢት ከም ዝርከቡ ተሓቢሩ ኣብዚ ዓመት 600 ትልሚ ንምምዝጋብ ዝተለመ ዓውዲ ሕርሻ 6.2 ሚእታዊ ዕቤት ንምምዝጋብ ኣብ ዘኽእል ኩነታት ምህላው ኣብቲ ገምጋም ቀሪቡ እዩ የ2015-16 የምርት ዘመን ኣብ ዘመነ ምህርቲ 2015-2016 ምህርትና ምስ ትልሚ ዝቀራረብ 506 ሚልዮን ኩንታል ምህርቲ ምእካቡ ገሊጽና ነርና ቀጺሉ ንገልጾ ዝነበረ ስራሕቲ ስርናይ ሓጋይ እዩ ሎሚ ዘበን ብዝለዓለ ኩነታት 3 ሚልዮን ሄክታር ብስርናይ ዝሸፈነሉ እዋን እዩ ነይሩ ኣብዚ ሕዚ ሰዓት ካብ ዝተኣከበ 106 ሚልዮን ኩንታል ተኣኪቡ እዩ ትልምና 120 ሚልዮን ኩንታል ምህርቲ ምእካብ እዩ ኣብ ከባቢ ደጉዓ ሕዚ እውን ዘይተኣከበ ምህርቲ ስለ ዘሎ ንሱ እንትእከብ ሙሉእ ንሙሉእ ትልምና ብዝተተለመሉ ኩነታት ምውጋኑ የመላኽት ኣብ ዝሓለፈ ዓመት ነቲ ሕርሻ ዝፈተነ ሕፅረት ማዳበርያ ኣብዚ ዓመት ከም ዝተፈትሐ ተሓቢሩ ብሌማት ትሩፋት ዝተሰርሑ ስራሕቲ እውን ኣብ ምርግጋዕ ዕዳጋን ስራሕ ምፍጣርን ልዑል ግደ ምጽዋቱ ተሓቢሩ የሌማት ትሩፋት ስራችን ነው ንስራሕቲ ጸጋታት ሌማት ጠመተ ሂብና ንሰርሕ ኣለና እዚ ኣብ ካልኣይ ዓመትና ዘለና ልዑል ለውጢ እዩ ዘሎ ቀፎ ዝመስሉ ሙሉእ ንሙሉእ ልዕሊ ትልምና ዘመናዊ ቀፎ ዝመስሉ ሙሉእ ንሙሉእ ልዕሊ ትልምና እታወት ኣቕሪብና ኢና እዚ እታወት ብምህርቲ እዩ ዝግለጽ እዚ ብእንቋቑሖ ደርሆ ጸባ መዓር ምህርትታት ተመዝጊቦም እዮም ሕዚ እውን ኣብ ዕዳጋ ዝረኣይ እዩ ብምዃኑ ዕዳጋ ብምርግጋእ ትሩፋት ሌማት ልዑል ውጽኢት ኣምጽኡ እዩ ኣብዚ ዓመት 10.1 ሚእታዊ ንምዃን ኣብ ዘኽእል ኩነታት ምህላው ተሓቢሩ ኣብዚ ዓመት ኣብ ምልዕዓል ኢትዮጵያ ተፍሪ ዝተረኸበ ውጽኢት እውን ልዑል ምንባሩ ተገሊጹ 2016 በጀት ዓመት እንደሚታወቀው የሀገር ውስጥ በጀት ዓመት 2016 ከምቲ ዝፍለጥ ሓፈሻዊ ምህርቲ ውሽጢ ዓዲ ብ7.9 ሚእታዊ ዕቤት ከም ዝረአየ ጸብጻብ ሚኒስትር ፕላን የመላኽት ዓውዲ ኢንዱስትሪ እዚ ኣብ ዝሓለፉ ዓመታትን 2016 ዝሓለፈ ኣዋርሕ ኣብ ኢትዮጵያ ተፍሪ ምልዕዓል ውጽኢት ከም ዝመጸ ዘመላኽት እዩ ብጽሒት ማኑፋክቸሪንግ ዕዳጋ ካብ ዝነበሮ 39.7 ልዕል ኢሉ እዩ ሓደሽቲ ኢንዱስትሪታት እውን 77 ዝበጽሑ ናብ ምፍራይ ኣትዮም እዮም 2014 ዓመተ ምህረት 77 2015 ድማ ናብ 86 ሚእታዊ ዝበጽሑ ኢንዱስትሪታት ናብ ምፍራይ ኣትዮም እዮም
ኣብ 2016 ዝሓለፈ ኣዋርሕ ድማ 129 ዝበጽሑ ኢንዳስትሪታት ናብ ምፍራይ ተሰጋጊሮም እዮም። ርእሰ ምሕዳር ክልል ኣምሓራ ኣይተ ኣረጋ ከበደ መርሃ ግብሪ ሰናይ ተግባር ክረምታዊ ኣብ ከተማ ባህር ዳር ብዕላ ጀሚሮም። ብተመሳሳሊ ብምኽንያት እዋን ክረምቲ ተምሃሮ ቤት ትምህርቲ አንድነት ጎና ጎኒ ትምህርቶም ሰናይ ተግባር ብምውፋር ብጽሒቶም እንዳተዋጽኡ ምህላዎም ተሓቢሩሎም ሙሉ ብርሃን ግርማይ ተወሳኺ ሒዛላ። ሰናይ ተግባር እዋን ዕድመ ጾታ ቦታ ዘይመረጽ ድሌት ደቂ ሰባት መሰረት ገይሩ ዝትግበር እንትኾን ዕግበትን ኣእምሮ ዝፈጥር ዓብይ ተግባሩን እዩ። ነዚ ምክንያት ብምግባሩን ብርክት ዝበሉ ዜጋታት ሃገርና ኣብዙይ ተግባር እዚ ይነጥፉ እዮም። ብፍላይ ድማ እዋን ክረምቲ እንትመጽእ ኣቕሞም ናይ ዝደኸመ ወገናት ገዛ ምሕዳስ፣ ማኣዲ ምክፋል፣ ግልጋሎት ትራፊክ፣ ደም ምልጋስን ሓምለዋይ ኣሰር ብስፍሓት ይትግበሩ እዮም። ኣብዚ ሕዚ እናተቃረበ ዘሎ እዋን ክረምቲ እውን ተምሃሮ ቤት ትምህርቲ አንድነት ጎና ጎኒ ትምህርቶም ኣብ ሰናይ ተግባራት ተዋፊሮም ጸገም ማሕበረሰብ ኣብ ምቅላል ብጽሒቶም እንዳተዋጹ ከም ዝርከቡ እቶም ተምሃሮ ገሊጾም እዮም። ዓመቱን ሙሉ ነው ይሄ ነገር የሚሰራ። ዓመቱን ሙሉ ልብስ እየተቀበለ ነው። ዓመቱን ሙሉ ሩዝ እየተቀበለ ነው። እነዚህ ምግብ እቃዎች፣ ዘይቶች፣ አልባሳት ሙሉ ዓመት ኢና ነዚ ተግባር ንሰርሕ ክዳውንትና ኣከብና ንምግብነት ዝውዕሉ ዘይቲ፣ ደብተር፣ እስክርቢቶ ካብ ተምሃሮ ብምእካብ ዝሕግዞም ንዘየለ ጽጉማት እናሰራጨና ኢና። ን16 ዝኾኑ ትካላት ሰናይ ፍቓድ ብኣካል ናኸድና ነከፋፍልና ገንዘብ እውን ካብ ዝተፈላለዩ ሰናይ ፍቓደኛታት ወለዲ ተምሃሮ ብምእካብ ብርክት ዝበሉ ስራሕቲ ሰሪሕና ኢና። በፍቃደኝነት የራሳቸውን ብር አውጥተው እቃዎችን ገዝተው ብሰናይ ድሌት ካብ ገንዘቦም ኣዋፂኦም ኣቑሑት ዝገዝኡሎም ንሕናን ሰናይ ተግባር ተሸይጦም ዝዕሉ ቁሑት እንደለይና ተማሃሮ እውን ይገዝኡና እዮም። ድሕርዚ እቲ ዝተኣከበ ቅርሺ ንትካላት ሰናይ ፍቓድ ነረክቦም ኢና። እዋን ክረምቲ ምክንያት ብምግባር ሰናይ ተግባራት ኣብ ሃገርና ብስፍሓት እንዳተሳለጡ እንትኾን ርእሰ ምምሕዳር ክልል ኣምሓራ ኣይተ ኣረጋ ከበደ እውን ነዙይ ምንቅስቃስ ኣብ ክልል ኣምሓራ አጀሚሮም እዮም። ለችግር የተጋለጡ ዜጎች ወንድም እህቶች ሁልጊዜ በውጭ ሀገር ድጋፍና እርዳታ ብቻ መቆም የለባቸውም። ንጸገም ዝተቃልዑ ዜጋታት ኣሕዋትና ኩልሻ ብሓገዝ ወፃኢ ዓዲ ጠጠው ክብሉ ኣይግባእን። ዓርስና ናይ ምሕጋዝ ልምዲ ምርድዳእ ክነዕቢ ይግበአና እዩ። ብወገንና ቅድም ክብል ዝነበሩ ባህላዊ ሃይማኖታዊ ወዳድባታት ትካላት ሰናይ ፍቓድ ክጠናኸሩ ብምግባር ናብ ስራሕ ክእተው ኣብ ምግባር ክንሰርሕ ኢና። ወይዘሮ ገበያነሽ ኢብራሂምን ዘይንያ እንተነህ ርእሰ ምምሕዳር ክልል ኣምሓራ ኣይተ ኣረጋ ከበደ ብዘጀመርዎ መርሃ ግብሪ ሰናይ ተግባር ክረምቲ ተረባሕቲ እንትኾና በዚሁ እውን ሕጉሳት ምዃንን አልዒለን እየን። ብርድ በዚህ ሲመጣ ንፋስ በዚህ ሲመጣ ዝናቡ ሲመጣ ቁርብ በዚህ እንትመጽእ ንፋስ ዝናብ እንትመጽእ ዝኸዶ እንዳጠፋኣኒ ጭነቀ ነይራ። ሕዚ ግና ዕድመ ንዓኹም መጽለሊ ዝኾነኒ ገዛ ረኺበ ሕጉስቲ እየ። ለምኜ ነው እችነን ተባርተ ዘመር ለሚነ ቁርብ ኣስሪሐያ ነይራ ግና በብእዋኑ ኣብ ልዕለይ ወድቀኒ ነይሩ። ሕዚ ግና ፀሓይ ወፅያትለይ ኣምላኽ ልቃሕኩም ይመልሰልኩም ዕድመ መልኡ ይሃብኩም ምባል ይፈቱ። ኣብ እዋን ክረምቲ ኣብ ዝሳለጥ ግልጋሎት ሰናይ ተግባር ዜጋታት ብስፍሓት ከም ዝሳተፉ ትፅቢት ይግበር እዩ። ዜና ዕዳጋ 2.2 ቢልዮን ዶላር ንዋግኦም ፍርያታት ብፍርያታት ውሽጢ ዓዲ ምትካእ ከም ዝተኻእለ ተገሊጹሎም። ኣብ ዝሓለፉ 10 ኣዋርሕ 2.2 ቢልዮን ዶላር ዝዋግኦም ፍርያታት ብፍርያታት ውሽጢ ዓዲ ምትካእ ከም ዝተኻእለ ሚኒስትሪ ኢንዱስትሪ መላኩ ልብል ተዛሪቦም። ገምጋም ኣፈጻጽማ 100 መዓልታት 2016 ዓ.ም ቀዳማይ ሚኒስትር አብይ አሕመድ ኣብ ዝረኸብሉ ተሳሊጡ። ኣይተ መላኩ ልብል ዓውዲ ኢንዱስትሪ ብ10.1 ሚእታዊ ዕቤት ከም ዘርአየ ገሊጾም። እዚ ድማ 7.9 ሚእታዊ ሃገራዊ ምዕባለ ኢኮኖሚ ምዕዋት ከም ዘኽእል መርአየ ኢሎም። ኣብ ዝሓለፉ ሒደት ዓማውቲ ብተኸታታሊ ዝተተግበረ ጎስጓስ ኢትዮጵያ ተፍሪ ነቲ ዓውዲ ምንቕቓሕ ልዑል ግደ ነድዎ ኢሎም። ኣብቲ ዓውዲ ሓደሽቲ ኢንቨስትመንታት ብምስሓብ ኣብ ዝሓለፉ 10 ኣዋርሕ 129 ግዙፋት ኢንዱስትሪታት ናብ ስራሕ ምእታዎም ኣብርሖም። ዜና ወፃኢ መራሕቲ ሃገራት ጉጅለ ሸውዓተ ኣብ ጉዳያት ዩክሬንን ቃዛን እናተዛተዩ ይርከቡ። መራሕቲ ሃገራት ጉጅለ ሸውዓተ ኣብ ጉዳያት ሓማስን እስራኤልን ከምኡውን ዩክሬንን ጋዛን ንምዝታይ ኣብ ጣልያን ከም ዝተኣከቡ ተገሊጹ።
تي أخيبا كاب لومعات جميلون 3 معلتات كم صنح تقليص لهم توم مرحتي بزعبا كوناتات قرب حيل إلكتريك فلسة حماس إسرائيل كمون يوكرين كازان كزتيوم زبل تثبيت هلا بريزيدنت أمريكا جو بايدن مكتل بريزيدنت كندا بريطانيا فرنساي جرمن طاليان جابان أب حبرو زعباتات نمزتاي ببعمتو يكويم أبتي أخيبا بوب فرانسيس حوسو بريزيدنت يوكرين فولوديمير زيلينسكي بريزيدنت تورك رسيب طيب إردوغان كالوت مرحتي كم زترخبو أفريكا نيوز أبتي بالله روسيا مراقب طورا أب كوبا مسفارا كبا أبت خبابي وطري كعسل مقبارو تقليص اللهم بحيل النوكريل زنك أساقس مركب حويسو 4 مراقب كاب أمريكا 150 كيلومتر ين زركبا نازريت بريهو توسق حيزالا معربوين بفلا أمريكا بحيل طورا تنكر تزبل روسيا مدخام زي قبرو تعريلن بتنكر معقبا كي ترفنها سيئات ركب موسكوغنا كم زحسبوا بغليلو كتنبر كخيكالتن نقور بيتا يوكرين أجوخنا بلا مسارح طورن دولار نحوفا نروسيا ناب محنقون مئتاو زقبرو تعري كيب ناب فرسراسنت هزبار ما نابس قاين مكران كاب مسلط حليفو تلا أخيت معرباوين تبهال يوكرين زمت ألا نقريلن موسكو مراخب طور قنديس ألايتينا بتبلا أمريكا فنجا لإخا تركب روسيا بحيل نوكلير زنقساقس مركب حويسو 4 مراخب طورايو أب كوبا سفيرا زلام مراخب طورا زركبلو هافانا بي قماقم بحر دما كاب أمريكا 150 كيلومتر ريحو زركب مخانو أبت خبابي وطرعسيو ليركب بروفيسور يونيفرسيتي واشنطن ويليام ليو جراندي نتخونتات كالئ زحل كينات قبلو قاليت أمويام. The visiting Russian warships to Cuba are Vladimir Putin's way of reminding President Biden የሩሲያ መራኸብ ጦር ሩሲያ ናብ ኩባ በመምጻእ ቭላድሚር ፑቲን ንፕሬዚደንት ባይደን ሞስኮ ፈተና ዋሽንግተን ምዃን ከም እትኽእል ንምርኣይ እዩ እዚ ነገር ዝሕል ኩናት ዓለም ዓይነት ኣኳውና ዘለዎ እንትኾን ካብኡ ዝፍለየሉ ኩነታት እውን ኣሎ ኩባ ትስዕቦ ርእዮተ ዓለም ዝተፈላለየ እኳ እንተኾነ እትርከበሉ ጽቡቕ ዘይኮነ ኩነታት ቁጠባ ሓገዝ ካብ ሩስያ ክትጽበ ገይርዋ እዩ እዚ ጉዳይ ዘተሓሳሰቦም ሰበስልጣን ኣሜሪካ ምንቅስቓስ መራኸብ ጦር ሩስያ ብቐረባና ተኸታተሉ ምዃኖም እዩ ኣብቲ ጉዳይ ንዝቐረበሎም ሕቶ መልሲ ዝሃቡ ሚኒስተር ጉዳያት ወፃኢ ኩባ እተን መራኸብ መሳርሒ ጦር ኒውክሌር ኣይሓዘን እኳ እንተበለ ብወገን ሩስያ ግና ኣብዚ ጉዳይ ብግልፂ ዝተባሃለ ነገር የለን ነባሪት ሃቫና ኤልዛቤል ኩሱዳ እተን መራኸብ ጦር ኣብ ገማግም ባሕሪ ምርኣየን ዘይተለመደ ነገር ይትብል እቲ ነገር ኣግሪሙኒዩ ከምዚ ዓይነት ዓብይ መርከብ ጦር ብቐረባ ሪኣ ይፈልጥን ሩስያ መራኸብ ጦራ ካብ ፍሎሪዳ 150 ርሕቀት ኣብ ትርከብ ሃቫና ኣብ ዝለኣኸትሉ እዋን ኣሜሪካ ተወሳኺ 300 ሓደሽቲ ማዕቐባት ኣብ ልዕሊ ሞስኮ ኣንቢራ ትርከብ መራኸብ ጦር ሩስያ ዑደት ሃቫና ድሕሪ ምዝዛምን ናብ ቬንዙዌላ ከምርሓ ይኽእላየን ተባሂሉ ተፅቢት ይግበር እቲ ጸብጻብ ካብ ሬይተርስን ዊኦንን ዝተረኸበ እዩ كبرات تخطاتلتي زيناتاتنا قدمي مززامنا قندغنت بتاتنا كنزخاقركم ሚኒስቴር ኢንዱስትሪ ኣብ ውሽጢ ሃገርና ኣገልግሎት ሳፋሪ ዝተቐየራ መካይን ንመርአይ ንቤት ጽሕፈት ቀዳማይ ሚኒስትር ኣረኪቡ